أقداس مخري نزيت مرعاخن أوالد بزحات زيت مرعوادك أنستيو بخمي حق أني أفكاري لليا أيفلت عنين كم سعبي نقا أبزي قنوع مسأم دوديقن قدا يفتحن زي حقوس حدارن كوينن كت عاساز نبرا وحداثا يكونان بزي كازون نمرعاخي بس حاتا تاليلن بزوح شقرات زقات أمن وحدات كم زي كوناين نقار زيت مرعوات يوان نجزاوي مروي سمعيتون كابز دليوان نمزقي مشارقتي هوتهم كتكون كابز بهقوان دك تبعتيو بمعريو حتتات زوحزا أبزهم متزي منيو نمزقي منيو نجزاوي زدليا ختللي قليلو كانت زي كونه نزم سعيبهم زقلوص من قدتات بمختال كتلليوم كم زكال مصنعتات يردو مصرح ده أتني جزاوي زدليكي نسقطاو ركب كحتكيو أتن مساء زدليكون كمو نخلت يوم مسنز أكيوم أتن جزياو زدليكي كان صاحبيو أتن بحق زفكرك جن بز تسفايك ورزنيو بترخلته أتن جزياو زدليكي فقرن تقداسنا تنكريكيو أتن مساء زبقكون كمو فقرن تقداسنا تنكريكيو أستوعلي زخنت ألا بقرب اللهم أتن جزياو زدليكي خزلقيو أتن مساء زمنيك جن طلبكي ملاش نمهاب كصعريو سلسة أمنتاي كونتات اللخي انتاي قبر ملسيار إخيو بزي قدس أتن مساء زدليكي فسيمو أي فليك نيو أربعة اتحك أنيا بحقز اللوو نسخيز تنقو ودكات مزقات فسيمو فقروها قوادت نيو ولا ناتو قدرت زي مخانو يفلت مبر فقرو زبك غايكونان حموشتا مستدراي كلالي كاذب الحتى قرب اللوم أتنجز ياوز دليكي بزح مغنياتات النافتره انتي هاوخنا كأسلنا نلالي جنان دينا أمنت ري عبن زبلون كالوقت مهدم مغنياتات أمتيو نحطو خيه كوغوسيق فتنيو بنت أرز دما أتنمز أزبهجاكي نحطو خيه بحاقوس تقبلو مستدرا خلالي أكسكا فنيو أتم لعلبه جزال لوام دك تبعتيو نزحتو بعلمون كم تقلبوين الجار سدراخي كلالة ملوء تبعت زلوا أفكاري شتت كيبلكي عين خخي عسى تقبليو بغت علي بزحات مقرات قالات إنها تتقمي زود ساكن تخوينه تتنقعي أتوم ناي مساء مدب زلوهم دك تبعتيو عتب زبالون جزي مريسهم زود سنيوم شو عته أتن مساء زدلكي بزعبات أجماتكن كما يفتحن أمانا قداسة خريكيو بنت أرز دما أتن جزياو زدليكي بزعبات أجماتهم بر أجماتكي زقداسة يكونان شو أنت أتحك أني هزف كركي درجة باجوتو بزي قدس جنزب كتفالكيو أتن جزياو زدليكون كمو نجرجن أتن جزياو زدليكي نايت أتاو ركبت ألبو ووتاو ملاش مستهبية رايو بحري جزاويان أفكارتي صوتاو ركب يلن جنزبون يلن زعينوتيو تشعته أتن جزاو زدليكي كمرعوك مخانو مبصعاخ أتولكيو أتن مساء زدليكون كمو ناي مرعا مبصعاخ أتولكيو أستوعلي أتن مساء زمنيكي كمي جيرو مرعاخم يحلف كندي ولاد كهلوخم يوم كمي جيركم حقوس حدار تهانسو بغت علي كميايت أكيو أتن جزاو زدليكي جن شعنا ركبولو بهلايو وزر عسرته أتحك أني أفكاري كبخيلكي كمبركة خلكي طلباتكي ملاش كهبني زفتن كي تخسريو أتجزياو جن لماج لمس ملحاسو تتقيمو سمعتو كرو ومبر كمبركة خلكو خني طلباتكي ملاش مهاب زقدو سيكونان سلازي لبامو سان وسيدكي مساء إخين مبلساك كل التجزي حسابي نخلن زي تمرعا أحتنا لبا موسان وسيدان بروح سرت فقري كان صفا أملاخ طبوبي حبان ترقم تخليط سمراء نسب حدار أبهيوة طبق زمدنا مسمس أمدخا مهلاو كاند من جيت عنان حقوس المخانين الجار تمرعي خان عخا مسيلو وي مسيلا زخيد مسامتي نقهلوكا سناي تبقسونا كلتي خاوكوان تخونه بغاندوغن أب جزار إسخا خمز مركوسي فلات زمالت كابت دقي محادي نايل كام حلكات حلكاز أتخايق إذا ندحريت
ወልቃው ድሌትን ባህግን ወንዚፍካ ሓባራው ባህግን ድሌትን ክልቲኻ ምስተሳሲዩ ብዙሓት መጻምዲ ብፍላጥን ብዘይፍላጥን ኣብ ልዕሊ መጻምዶም ሸለልትነት ቁጥዐ ትሑት ተገዳስነት ግምት መኽላእ ጽኒልካ ዘይምስማዕ ስምዒት መጻምድኻ ብዝግባእ ዘይምንባብ እናማዕበሉ መጽሞ ጥዕና ሓዳሮምን ሓጎሰምን ናብ ሓደጋ ወዲቖም ግዳይ ዘይተደልየ ሳዕቤናት ፍትሕ ክኾኑ ረኣዩ ጥዕናን ሓጎስን ሓዳርካ እናህደሙ ናብ ፍጹም ምብትታን ከብጽሑኻ ዝኽእሉ ግን ከኣ ብኣጋ ከተወግዶም ዘለካ ጉድለታት ተመልከት ቁጽሪ 1 ሓድሕዳዊ ግምት ክትከላላእ ከለኻ ትኸዶ ጉዕዞ ትውስኖ ውሳነ ወላውን ትገዝኦ ኣስቤዛ ከይተረፈ ድሌት መጻምድኻ ግምት ከይሃብካ ወልቃዊ ውሳነታት ክትህብ ወይ ክትህብን ተጀሚርካ ንድሕሪት ተመለስ ኣብ ሓዳር ወልቃዊ ግምታት ምውሳድ በቐሊሉ ናብ ዘይቁኑዕ ዓንፈት ካብ ዝወስዱ ረቑሒታት ብምዃኑ ብዝተኻእለካ ወይ ብዝተኻእለኪ ናይ መጻምድትኻ ድሌት ግምት ምሃብ ቁጽሪ 2 ኣብ ልዕሊ መጻምድኻ ጽልኣት ክሓድረካ ምዝጅምር ወዲ ሰብ ልክዕ ከም ኣሰራ ጻብዕቱ ነናይ ገዛእ ርእሱ ባህር ዝወነነ ምዃኑ ይንገረሉ ኣብ ከምዚ ኩነት ባህሪ መጻምድኻ ፍልይ ዝበለ ክኸውን ባህርያዊ ምዃኑ ዘንጊዕካ ነቶም ንስኻ ወይ ንስኺ ዘይተቕበሎም ባህሪ ከተስተውዕለሎምን ክትጨቓጨቕን ተጀሚርካ ናብ ጌጋ ምምራሕካ ዘይተርፍ እዩ ሕማቕ ባህሪ መጻምድኻ ክንምጽብጻብ ጽቡቕ ናቱ ወይ ጽቡቕ ናታ ሃሰቡ ምባል መረጽ 3 ዝተፈላለየ ዝምባለና ማዕበልካ ምኻድ መጻምድኻ ወይ መጻምድኺ ቴሌቪዥን ኣብ ዝዕዘበሉ ንስኻ ድማ ብኣንጻሩ ምስ ኣዕሩኽትኻን መተዓቢትኻን ብመስኮት ቴሌፎን ኮነ ፌስቡክ ምዕላል ተዘውትር እንተዳ ኾይንካ ኣብ መንጎኹም ዘሎ ናይ ምብሃል መስርሕ እናተበትከ ይመጽእ ብሓደ ኸለኻ ብሕታውነት ክስማዓካ ጅመር ሰዕሪሩ ይህን ምሂን ናይ ምብሃል መስርሕ ከይሰወረልካ ብዝተኻእለካ ወይ ብዝተኻእለኪ ምስ መጻምድኻ ሓቢርካ ናይ ምዝንጋዕ ባህልያ ማዕበል 4 መጻምድትኻ ከም ገዛእ ርእስኻ ወይ ክፋል ህይወትካ ጌርካ ምርኣይ እናቋረጽካ ምኻድ ብኺዳን ምጥማር ማለት ኣብ ሓጎስን ሓዘንን ኣብ ውዑይን ዝሑልን ኣብ ቁኑዕን ጌጋን መጻምድትኻ ከም ክፋል ኣካልካ ወሲድካ ተኸፋሊ ኩሉ ተጓንፎኻ ምግባር ማለት እዩ ሰብ ኢኻ ክትጋገ ነበሩ እዩ መጻምድትኻ እውን ከምኡ ክጋገ ግድን እዩ ንጌግኡ ግን ከም ንስኻ ትጋገዮ በቲ ቁኑዕ ተርጊምካ ደኣ ኣርሞ እምበር ፍጹም ተነጽሎ ውሪድካ ተጓንዮ 5 ምንካይ ድሌት ኣብ ቀዳሞት ግዜ ሓዳርካ ጠለብ ኮነ ዘረባ መጻምድትኻ ልዑል ናይ ምስማዕን ምትግባርን ባህግን ይርካ እዚ መስርሕ ምስ ግዜ እናላሕልሐ ክመጽእ ከሎ ሓደገኛን ናብ ፍጹም ዘይምስምማዕ ከምራሓካ ስለ ዝኽእል ብዝተኻእለካ ንድሌት መጻምድትኻ እወታዊ ምላሽ ንምሃብ ተቓለስ 6 ዝተፈላለየ ራእይታት እናማዕበልካ ምኻድ ኣብ ፈላሚ ናይ ሓዳር ግዜኻ ብሓባራዊ ራእይ ክንደይ ቆልዑ ህልውኻ ከመይ ዓይነት ቤት ተህንጽ መኣስ እንታይ ትገብር ብቐጻሊ ትዛትየሉ ነርካ እዚ ራእዚ ኣብ ህሉ ኩነታትካ እናተረስዕን ናብ ውልቃውነት እናማዕበለን ይኸይድ እንተልዩ ኣሉታዊ ሳዕቤኑ ቀሊል ከም ዘይኮነ ተገንዚብካ ሓባራዊ ራእይ ሓዳርካ ብኣጋ ጸገን 7 ናይ ጾታዊ ርክብ ርውየት መጻምድኻ እናላሕልሐ ክኸይድ ከሎ ኣብ ሓዳር ካብቶም ቀንዲ ቀመም ህይወት ርውየት ጾታዊ ርክብ ምህላው ምዃኑ ይንገር ጾታዊ ርክብ ንስለ ርክብ ጥራይ ዘይኮነ ኩነታት መጻምድኻ ብዝግባእ ኣንቢብካ ዕግበት ክልቲኻ ብዘረውያ ኣገባብ ክካየድ ይግባእ ድሌት መጻምድኻ ወይ መጻምድኺ ከንበብካ ወይ ከንበብኪ ከተካይዶ ትፍትን እንተሊኻ መጻምድኻ ወይ መጻምድኺ ካልእ ሃሰው ከይበለ ወይ ከይበለት ምትዕርራ ይግበር 8 ከማዕሩኽ ወይ ነፃ መሻርኽቲ ኾይንካ ናይ ምኻድ ርክብ እናተበትካ ክመጽእ ከሎ ዝጓኻዮ ዝተሓጐስካዮ ዘንበብካዮ ዝተገረምካሉ ነገራት ንመጻምድኻ ወይ መጻምድኺ ዘይተካፍልን ነፃ ኾይንካ ብንጽህና ናይ ምብሃል መስርሕ ይቋረጽ እንተልዩ ናብ ፍጹም ምስጢራውነት ከይምርሓካ ከሎ ሓባራዊ ሽርካ ደልደል 9 ሓድሕዳዊ ምትእምማን ክልቲኻ እናጠፍአ ክኸይድ ከሎ እምነት ሰንሰለት ኩሉ ርክባት ምዃኑ ርድእ እዩ ብዓብኡ ወዲ ሰብ ብመንገዲ እምነት ኣቢልዩ ምስ ኣምላኹ ዝራኸብ
መጻምድ ኸኣ ሕልፊ ኩሉ ነገር ክትኣማመኑ ይግባእ ኣብ መንጎ ዘሎ ሰንሰለታዊ እምነት እናማህመን እንተኸይዱ ኩሉ ነገር ሃዶሽ ምባሉ ዘይተርፍ እዩ ሰንሰለት እምነትካ በቲኽካ ናብ ፍጹም ዕንወት ቅድሚ ምብጻሕካ ሕልፊ ኩሉ ነገር ክልተኣዊ እምነት ኣደልደል 10 ኣብ መጠቓለሊ ናይዚ ኩሉ ክንሪኦ ዝጸናሕና ነጥብታት ኣሉታዊ ኢድ ሒዙ ከይማዕበለ ንኽተርፍ ናብ ፍጹም ጥዕናኡ ዘውሓሰ መንገዲ ንምምርሑ ግልጽ ኾይንካ ንምዝራብ ኣብ ሓዳርካ ንኽፍጠሩ ዝኽእሉ ሃዋፋት ብኣጋ ናይ ምቑጻይ ሓላፍነት ወሲድካ ወይ ወሲድኪ ዕዉት ሓዳር ናይ ምህናጽ ሓላፍነት ኣባኻዩ ወይ ኣባኺዩ ዝምርኮስ እሞ ኣየ ቅዱስ ሓላፍነትካ ወይ ቅዱስ ሓላፍነትኪ ተዋጻእ ምንጪ The Health Tips ትርጉም ተኽሊት ሰመረ ንህይወትና ስንቂ ዝኾኑ ጥቕስታት ጽራሕ ሓደ ንዝኸሰርካዮ ነገር ኣይትጸብጽብ ሕጂ ኣብ ኢድካ ንዘሎ ጥራይ ረአ እቲ ምንታይ ሕሉፍ ፈጺሙ ክምለስ ኣይክእልን እዩ እንተኾነ ግን ሓደ ግዜ ረኣይኻ ንዝኸሰርካዮም ነገራት ይመልሰልካ እዩ ቁጽሪ 2 ህይወት ልክዕ ከም ሻምብቆያ ብዙሕ ነዃልን ባዶነትን ክህልዋ ክእል እዩ ኣብኡ እንተሰሪሕካ ግን በቲ ነዃላትን ባዶነታን ተኣምራታዊ ዝኾነ ሙዚቃ ከተፍሪ ትኽእል ኢኻ 3 ሓደ ሰብ እንተነጺጉካ ሕማቕ ክስምዓካ የብሉን ደቂ ሰባት ክቡር ነገር ወትሩ ምስ ነጸጉ እዮም ምኽንያቱ ከስተኻኽልዎ ኣይክእሉን እዮም 4 ኩሉ ነገር ይከኣል እዩ ኩሉ ነገር እውን ኣይከኣልን እዩ እቲ ኣዝዩ ኣገዳሲ ነገር ግን ጻዕርን ገድልን ንኹሉ ነገር ከም ዝከኣልን ኣብ ዘለካ ዕድላት ከም እትኣምንን ስለ ዝገብር እዩ 5 መብዛሕትኦም ሰባት ዝተርፉ ናብ መሬት ምስ ወደቑ ንድሕሪት ይጥምቱ ብኣንጻሩ ብዘለዎም ቅልጣፈ ብምትንሳእ ንህይወቶም ናብቲ ክኸድዎ ዝደልዩ መንገዲ ኣብ ክንዲ ዘድህቡ መን ናብ ታሕቲ ከም ዘውድቖም ንምጥማት ግዜ ስለ ዝወስዱ እዮም 6 ኣብ መንገድኻ ክትወድቕ ትኽእል ኢኻ እዚ ማለት ግን ናይ መወዳእታኻ ኣይኮነን ተንስእ መንገድኻ ቐጽል ዘለካ ናህሪ ናብቲ ክትበጽሖ ትደልዮ ከብጽሓካ እዩ 7 ህይወት እቲ ዝኸፍአ ትምህርቲ እዩ ኣበየናይ ክፍሊ ከም እትምደብ ኣይትፈልጥን ንዝመጽእ ፈተና ኣይትፈልጥን ኣይትቐድሕን ድማ ምኽንያቱ ከም ናትካ ዓይነት ሕቶታት ዝወሃብ ሰብ ወላ ሓደ የለን 8 ቢኬሪ ምልእቲ ድያ ጐደሎ ዘገድስ ኣይኮነን እቲ ኣገዳሲ ነገር ቢኬሪ ምውናንካን ኣብ ውሽጣ ኸኣ ገለ ነገር ምህላዋን እዩ 9 ትማሊ ዝጐድኣካ ረስዓዮ ነቶም ኩሉ ግዜ ዘፍቅሩኻ ግን ኣይትረስዓዮም ኣብ ዝሓለፈ ከም እትነብዕ ዝገበረ ረስዓዮ ነቲ ኣብዚ ሕጂ ከም እትስሐቕ ዝገበረ ያዕቅልብ ነቲ ቃንዛ ረስዓዮ ነቲ ካብኡ ዝረኸብካዮ ትምህርቲ ግን ኣይትረስዓዮ 10 መዓፁ ብዘይ መፍትሕ ኣይስርሑን እዮም ብተመሳሳሊ ኣምላኽ ጸገማት ብዘይ መፍትሕ ይህበካን እዩ ነዚኦም ንኽትከፍቶም እምነትን ዓቕልን ጥራዮም ዘድልዩ ብዳዊት ወርቀ